ዚጽበዩ ይሕጐስ። መሀርሀር ማዕጾኺ ኣጽኒዑ፣ ንደቅኺ ኣብ ማእከልኪ ባሪኽዎም እዩ እሞ፣ ዎ ኢየሩሳሌም፣ ንእግዚኣብሄር ኣመስግኒ፣ ዎ ጽዮን፣ ንኣምላኽኪ ወድሲ። ኣብ ወሰናትኪ ሰላም ይገበር፣ ብዝሒ ስርናይ የጽግበኪ። ትእዛዙ ናብ ምድሪ ይሰድድ፣ ቃሉ ቀልጢፉ ይጐዪ። ንበረድ ከም ጸምሪ ይህብ፣ ንኣሳሒታ ኸም ሓሙኽሽቲ ይብትኖ፣ ንበረዶ ኸም ርፍራፍ ይድርብዮ። ኣብ ቅድሚኡ ቁሪኸ መን ይቐውም? ቃሉ ይሰድድ እሞ የምክኾ፣ ንፋሱ የንፍስ እሞ ማያት ይውሕዙ። ቃሉ ንያዕቆብ ስርዓታቱ ፍርድታቱን ንእስራኤል ነገረ። ንኻልኦት ኣህዛብ ከምዚ ከቶ ኣይገበረሎምን፣ ፍርድታቱ ኸኣ ኣይፈልጡን። ሃሌሉያ። ኣሜን። ሃሌሉያ። ኣሜን። ሃሌሉያ። መዝሙር 148። ሃሌሉያ። ንእግዚኣብሄር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ጸሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ፣ ኣቱም ናይ ሰማየ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ፣ ንስም እግዚኣብሄር የመስግንዎ። ንዘለኣለመ ኣለም ኣቖሞም፣ ዘይሓልፍ ሕጊ ኸኣ ሃቦም። ንእግዚኣብሄር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ እተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጕባዝን ጐራዙትን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ፣ ግርምኡ ኣብ ልዕሊ ሰማይን ምድርን እዩ እሞ፣ ንስም እግዚኣብሄር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ እዚ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲሕ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህጻን ከም ምጽራጥ ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቖፎ፣ ንኣምላኽ እውን ከምዚ እናበለ ባረኾ፣ "ጎይታይ፣ ነቲ ንኣህዛብ ምግላጽ ብርሃን፣ ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። ምስጋና ንእግዚኣብሔር ኣምላኽ ይኹን፣ ኣሜን። ኦ ክርስቶስ ኣምላኽና፣ ምስ ኣቦኻን መንፈስ ቅዱስን ሎምን ኩሉ ሳዕን ንሰግደልካ ኣሎና። ኣሜን። ታኒዋ፣ ኣቤል፣ ታኒዋ። ቀጸሊ። ክፍልታት ጸሎት። እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ፣ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰይ ግና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ። ኣብ ሞት ከኣ ዝዝክሮ የልቦን። ኣብ ገሃነም እውን ዘመስግኖ የልቦን እሞ፣ ካብ ድቃስ ትህኪት ተንሲእኪ ናብ መድሕንኪ ብንስሓ፣ "ኦ ኣምላኸይ መሓረንን ኣድሕነንን" እናበልኪ ተማሕጸኒ። ስብሐት ለአብ ወወልድ ወመንፈስ ቅዱስ። ፍሮይኒ፣ ፍሮይኒ። መዋእል ሰብ ዘይውዳእ እዚ ዓለም እዚ ኸኣ ንዘለኣለም ዝነብር እንተ ዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግናኸ እቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣትኪ ተሰጢሕኪ፣ ኣብቲ ሸለልተኛን ግድዕን ስጋኺ ከለኺ፣ እንታይ እዩ እቲ እትህብዮ መልሲ? ዎ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ሰንብድ። ነቲ ንዘለኣለማዊ ፍርድኻ እንብርከኽ፣ በቲ መለኮታዊ ነጸብራቕካውን ብርሃንካ ኣንቀጥቅጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ኣለኹ። ኣብ ህይወተይውን ዘይግዱስ ዝኾንኩ። ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ዋ ኣምላኸይ፣ ኣነ ገበነኛ እየ እሞ ይቕረ በለለይ እብል ኣለኹ። ይእዜኒ። ይእዜኒ ወዘልፈኒ ወለዓለም ዓለም ኣሜን። ኣቦና ንዓኹም። ኦ ንጽህቲ ድንግል፣ ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕሊናይ ከም ማዕበል ዝገማጠል ክፉእ ሓሳባት ካባይ ኣርሕቕዮ። እታ ሕምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎትን ምንቕቓሕን ኣበግስያ። ምኽንያቱ ንስኺ ከኣሊትን ምሕረት ትልምንን ኣላይት ኣደ ኢኺ። ኣደ ምንጪ ህይወት፣ ንጉሰይን ኣምላኸይን፣ ጐይታ የሱስ ክርስቶስ ተስፋይ ኢኺ። ኦ ጐይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጐይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ፣ ንስኻ ኸኣ በብእዋኑ ምግቢ ትህቦም፣ ኦ ኣምላኽናን መድሓንናን። ኦ ተስፋ ኩላ ወሰናት ምድሪ ስምዓና። ኦ ጐይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ተዕቍበናን። ኣሜን። ኦ ጐይታ፣ ብሩኽ ኢኻ እሞ ፍርድኻ መሃረኒ። ኦ ጐይታ፣ ብሩኽ ኢኻ እሞ ሓቅነትካ ረድኣኒ። ኦ ጐይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጐይታ፣ ምሕረትካ ንዘለኣለም ይነብር። ኦ ጐይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጐይታይ፣ ንዓኻ በዲለካ እየ እሞ መሓረንን ነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጐይታይ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ ምሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን እንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጐይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ እዘንቱ። ሶሪ። ውዳሴ ስሉስ። Yeah, go ahead, go ahead. Yeah. ውዳሴ ስሉስ ቅዱስ። ቅዱስ እግዚኣብሔር ኣብ ካብ ቅድስቲ ድንግል ማርያም ዝተወለድካ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ኃያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ምስጋና ናብ ሰማይ ዝዓረገ፣ ኣብ የማን ኣቦ ዝተቐመጠ፣ ኣብ ሕያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጐይታ መሓረና። ምስጋና ንኣቦን ወድን መንፈስ ቅዱስን ኩሉ ሳዕ ንዘለኣለም ዓለም ኣሜን። ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጐይታ ሓጢኣትና ሓደገልና፣ ኦ ጐይታ በደልና ይጸብጽበልና፣ ኦ ጐይታ ኣበሳና ይቕረ በለልና። ኦ ጐይታ ንሕሙማት ጽቡቕ ኣብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጐይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ኾንካ ጐይታ መሓረና፣ ኦ ካብ ሓጢኣት ንጹህ ኾንካ ጐይታ ርድኣና። ልማኖና ኸኣ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጐይታ መሓረና፣ ኦ ጐይታ መሓረና፣ ኦ ጐይታ ባርኸና፣ ኦ ጐይታ ብቑዓት ግበረና። ምስጋና ከምዚ ኢልና ክንጽሊ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሶሪ። Hail to you, we ask you, O Saint, full of glory, the ever Virgin, the Theotokos, the Mother of Christ. Lift up our prayers unto your beloved Son, that he may forgive us our sins. Hail to the Holy Virgin, who has brought forth unto us a true light, Christ our God. Ask the Lord on our behalf, that he may have mercy on our souls and forgive us our sins. O Virgin Mary, the Holy Theotokos, the faithful advocate for all mankind, intercede on our behalf before Christ, whom you bore, that he may grant us the forgiveness of our sins. Hail to you, O Virgin, the right and true Queen. Hail to the pride of our race, who bore to us Emmanuel. We ask you to remember us, O our faithful advocate, before our Lord Jesus Christ, that he may forgive us our sins. ቀጽሉ እባ። መእተዊ ጸሎተ ሃይማኖት ጀምሮ። መእተዊ ጸሎተ ሃይማኖት። ኣደ ሓቀኛ ብርሃን ንባርኸኪ፣ ኦ ቅድስቲ ድንግል ወላዲት ኣምላኽ መድሓን ዓለም ስለ ዝተወለድክልና፣ መጺኡ ኸኣ ንነፍስና ስለ ዘድሓነና ነመስግነኪ። ኦ ንጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሃዋርያት ሞገሶም፣ ንሰማዕታት ኣኽሊሎም፣ ንጻድቃን እልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ንባርኾን። ኣቤል። ጸሎተ ሃይማኖት። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ሃይማኖት ጸሎት። ኩሉ ብዝሓዘ ሰማይን ምድርን ዝረኣን ዘይረኣን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ዘይተፈጥረ ምስኡ ህልው ብዝኾነ ወልደ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብእኡ ዝተፈጥረ፣ ብዘይካኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ፣ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ። ብኽብሪ ናብ ሰማይ ዓረገ፣ ኣብ የማን ኣብኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ እውን ንኣምን፣ ምስ ኣብን ወልድን ንሰግደሉን ንመስግኖን ብነቢያት ዝተዛረበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ንሕድገት ሓጢኣት ብሓንቲ ጥምቀት ንኣምን፣ ትንሳኤ ሙታትን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕካ ሓጢኣትና ሕደገልና። ኪርያላይሶን፣ ኪርያላይሶን፣ ኪርያላይሶን። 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 ኪርያላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን። ቅዱስ፣ ቅዱስ። ማትያስ። ቅዱስ፣ ቅዱስ፣ ቅዱስ እግዚኣብሔር ጐይታ ሰራዊት፣ ሰማያትን ምድርን ብኽብርኻን ብለገስኻን ምሉኣት እየን። ኦ ኵሉ እተምልኽ እግዚኣብሔር ኣቦ መሓረና። ኦ ጐይታ ሰራዊት ኣምላኽ ሓይልታት ምሳና ይኹን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣቦና፣ ኦ ኣምላኽ ኣቦና ሕደር፣ ኣባና ሕደር። ንበደልና ይቕሬታን ምሕረትን ግበረልና። እቲ ብድሌትን ብዘይድሌትን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስዉርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ፣ ኦ ጐይታ፣ ይቕረ በለልና። ኦ ጐይታ፣ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። በከመ ምሕረትከ አምላክነ ወአኮ በከመ አበሳነ። ኦ ጐይታ፣ ብቑዓት ግበረና። ምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጐይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ናይ ንስሓ ጸሎት። ኦ ጐይታ፣ ኣብዛ መዓልቲ እዚኣ ኣብ ቅድሜኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣናዮ፣ ንስኻ ርሕሩሕን መፍቀር ሰብን ስለ ዝኾንካ፣ ምእንቲ እቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና። ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከኣ ናይ ሰላም መልኣክካ ለኣኸልና። ብጸጋን ብርህራሄን እቲ መፍቀር ሰብ ዝኾነ ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ፣ እቲ ብኡን ምስኡን ክብርን ውዳሴን ግርማን ዘሎካ፣ ማዕሬኻ ምስ ዝኾነ ህይወት መንፈስ ቅዱስን ምስጋና ይግብኣካ፣ ሕጅን ንዘለኣለም ኣለምን። ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጐይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማያትን ኣብ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን ብሰናያት እተመላእኻን ርሕሩሕን፣ ነቶም ኣነ ዝቐዳማዮም ሓጢኣተኛታት ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ፣ ምእንቲ ዝጽበዮም ዘሎ ተስፋ ሰማያት ክረኽቡ ንኹሎም ናብ ድሕነት እትዕድም፣ ኦ ጐይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ። ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሕደገልና፣ ካብ ኩሉ ክፉእ ሓዘንን ስቅያትን ርድኣና። ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ፣ ኣሜን። ኦ ጐይታ፣ ብቑዓት ግበረና። ብምስጋና ከምዚ ኢልና ክንጽሊ፣ ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ጐይታ፣ ምሕረትካ ኣብ ልዕሌና ቀልጢፋ ትውረድ፣ ብርሃን ገጽካ ድማ ኣብ ልዕሊ ነፍስና ይኹን። ዘድሕነና ምሕረትካ ይምጻእ፣ ዘሐጉሰና ሕያውነትካ ይገለጽ። ኦ ጐይታ፣ ካብ ኩሉ እኩይን ካብ ኩሉ ስሕተትን ሓልወና። ከምቲ እተዛረብካዮ ድማ ተቐበለና። ኣብ መንጎናን ኣብ መንጎኻን ሰላም ግበር። ንተጋገየ ናባኻ ክትመልሶ እትኽእል ንስኻ ኢኻ እሞ፣ ኣብቲ ቁጽሪ ዘይብሉ ቦታኻ ንሰግደልካ ኣለና። ናባኻ ኣብ ዝኦናሉ ግዜ ትሰምዓና፣ ድኻምና ትጸውርን ሓጢኣትና ትዕገስን ንስኻ ኢኻ። ከመይ እግዚኣብሔር ኣምላኽና ንስኻ መሓሪ ኢኻ። ኣብ ሰማያት ትነብር። እስመ መሓሪ ኣንተ እግዚኣብሔር ኣምላክነ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዛ ዓለም ዝተገለጽካ ንደቂ ሰብ ክትከናኸንን ከተዕብን ከኣ ኢኻ። ንሕሩያትካ ሰናያት ትህብ ንስኻ ኢኻ እሞ ንዓይ ንባርያኻ ኩሉ ሳዕ ሰናያትካ ሃበኒ። ንህዝብኻ መድሓንቲ ንስኻ ኢኻ። ክትረአ ብፍቓድካ ተገለጽካ። ከማኻ ከ መሓርን ቅዱስን ኣምላኽ መን ኣሎ? ሕጂ ድማ ከም ዝፍቕርኻ ቅረብ በለልና፣ ከም ዕቤት ምሕረትካ ድማ ኣበሳና ደምስስ። ሎምን ኩሉ ሳዕን። ስብሐት ወይእዜኒ ወዘልፈኒ ወለዓለመ ዓለም። ኣሜን። ኦ ኣብ ኪሩቤል እትነብር ኣምላኽና፣ ብመላእክት እትምስገንን እትውደስን፣ ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ዝዓደልካና ንስኻ ኢኻ። ምስጋና ቅድስናኻ ንሓስብ፣ ናይ ሰርኪ ምስጋና ክንውፍየልካ፣ ንስኻ ናይ ኩልና ምሕጽንታን ልማኖን ተቐበል። ሰማያዊ ምስጢርካ ነስተውዕል፣ ሰናይ ጨና መኣዛ ብእምነት ሃበና፣ ንኩልና ብዘይ ምጭንናቕን ብዘይ ስዕረትን ብዘይ መዕንቀፍን ሓሉ። ነጋርና ካብ ምንድልሃጽ፣ ነዒንትና ድማ ካብ ንብዓት፣ ነብስና እውን ካብ ናይ ሓጢኣት ሞት ኣድሕን። ብጸሎት ኩሎም እቶም ካብ ፍጥረት ዓለም ዘስመሩኻ ምስቶም ብኣኻ ዝደሓኑ ሓውሰና። ብሓደ ወድኻ ምስኡ ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለም ዓለም። ይእዜኒ ወዘልፈኒ ወለዓለመ ዓለም። ኣሜን። በእንተ ሥላሴከ እግዚኦ ተሣሃለን። በእንተ ሥላሴከ እግዚኦ ተሣሃለን። በእንተ ሥላሴከ እግዚኦ ተሣሃለን። በእንተ ህላዌከ እግዚኦ ተሣሃለን። በእንተ ርደትከ እግዚኦ ተሣሃለን። በእንተ ትስብእትከ እግዚኦ ተሣሃለን። በእንተ ልደትከ እግዚኦ ተሣሃለን። በእንተ ማሕፀና ዘጾረከ እግዚኦ ተሣሃለን። በእንተ አእዳዊሃ ለገሰሳከ እግዚኦ ተሣሃለን። በእንተ አብራኪሃ ለሐቀፋከ እግዚኦ ተሣሃለን። በእንተ አጥባቲሃ ለሐፀናከ እግዚኦ ተሣሃለን። በእንተ ከናፍሪሃ ለሰዓማከ እግዚኦ ተሣሃለን። በእንተ ዘባና ዘሐዘለከ እግዚኦ ተሣሃለን። በእንተ አእጋሪሃ ለአንሰሰዋ ምስሌከ እግዚኦ ተሣሃለን። በእንተ ግዝረትከ እግዚኦ ተሣሃለን። በእንተ ጥምቀትከ እግዚኦ ተሣሃለን። በእንተ ጾምከ እግዚኦ ተሣሃለን። በእንተ ሕማምከ እግዚኦ ተሣሃለን። በእንተ ተእኅዞትከ እግዚኦ ተሣሃለን። በእንተ ጽፍዓትከ እግዚኦ ተሣሃለን። በእንተ ዘሰለቡ ክዳነከ እግዚኦ ተሣሃለን። በእንተ ቅሥፈትከ እግዚኦ ተሣሃለን። በእንተ ኵርዓትከ እግዚኦ ተሣሃለን። በእንተ ቀኖትከ እግዚኦ ተሣሃለን። በእንተ ስቅለትከ እግዚኦ ተሣሃለን። በእንተ ሞትከ እግዚኦ ተሣሃለን። በእንተ ርግዘተ ገቦከ እግዚኦ ተሣሃለን። በእንተ ውኅዘተ ደምከ እግዚኦ ተሣሃለን። በእንተ ግንዘትከ እግዚኦ ተሣሃለን። በእንተ ዝኅርከ እግዚኦ ተሣሃለን። በእንተ ብካያ ለእምከ እግዚኦ ተሣሃለን። በእንተ ሐዘና ለእምከ እግዚኦ ተሣሃለን። በእንተ ገዓራ ለእምከ እግዚኦ ተሣሃለን። በእንተ ትንሣኤከ እግዚኦ ተሣሃለን። በእንተ ዕርገትከ እግዚኦ ተሣሃለን። በእንተ ሥጋከ ወደምከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ ተሣሃለን። በእንተ ዳግም ምጽአትከ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። እግዚኦ መሐረነ፣ እግዚኦ መሐከነ፣ እግዚኦ ተሣሃለነ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወረድከ እምሰማይ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተሰባእከ እምቅድስት ድንግል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተወለድከ እማርያም በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተሰቀልከ ውስተ ጎል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ በአጽርቅት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተከደንከ ቆጽለ በለስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተገዘርከ ዓመ ሰሙን ነዝ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘልህቀ በበህቅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተጠመቀ በዮርዳኖስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተመሸርክም በገዳም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀረይከ ሐዋርያተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአንሶሰውከ ውስተ ዓለም በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘመሃርከ ቃለ ወንጌል በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘኀፀብከ እግረ አርዳኢከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአኀዙከ ኣይሁድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአሰሩከ ድኅሪተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰሐቡከ ከመ በግዕ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘጸፍዑከ መልታሕቴከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘቀሠፉከ ዘባነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ኦ ዘተኰራዕከ ርእሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ ዘአስተቄጸሉከ ሶከ ኣክሊለ ሶክ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጾሩከ መስቀለ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአብነዉከ እደዊከ ወእገሪከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ዕፅ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ቢራ ዘምስለ ሐሞት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዓገሥከ ጽእለተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትከ ሞተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአፍሰስከ ደመ ወማየ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ዝክሪ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ በሣልስት ዕለት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖይከ መንፈሰከ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ትመጽእ ዳግም በስብሐት በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘትኴንን ሕያዋነ ወሙታነ በእንቲኣነ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ። ተስፋሆሙ ለኵሎሙ ኣጽናፈ ምድሪ። ስምዓነ ኣምላክነ ወመድኃኒነ። ክርስቶስ። ወካዕበ ናስተበቍዓ ለንግሥተ ኵልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕቤተ ተአምሪሃ ብዙኃ ለእመ ጸባኦት ንጉሥ። እለ ትነብሩ ተንሥኡ ወእለ ታረምሙ አውሥኡ። ማርያም በቃለ ስብሐት ጸውዑ ቁሙ ወአጽምዑ ተአምረ ድንግል ከመ ትስእሉ ቅድመ ሰላም ለቅድስት ድንግል መርዓተ አብ ወእመበግዑ ብሩክ። ማርያም ቡርክት ኣንቲ ማርያም ሠናይት ኣንቲ ማርያም ወቡሩክ ከርሥኪ መድኃኔ ኵሉ ዓለም። ኤሎሄ ኤሎሄ ዛመ ትቤ በጽራሕከ ተማኅፀነ ምህላነ ስምዐ አምላክነ። እግዚአብሔር አብ አኃዜ ኵሉ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ ስረይ ለነ። አልብነ ረዳኢ በጊዜ ምንዳቤ ወሐዘን እስመ ዘእንበሌከ ባዕደ ኢነአምን። ወለጻድቃንሰ አንበሳ ምግባሮ ትምህሮሙ ለነሰ ላዕለ አልብነ ምግባረ ሰናይ ለለ መሃርከነ። ወአሚረ ትጸመይ መሃሪ። መሃረነ አብ። ሃሌሉያ። ሰሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። መሃረነ አብ። ሃሌሉያ። ተሳሃለነ ወልድ። ሃሌሉያ። መንፈስ ቅዱስ መሃሪ ተዘከረነ በሳህልከ። ንፌኑ መስዋዕተ ወለከ ናዕርግ። መሃረነ መሃሪ ኃጢአተነ አስተስሪ። ባሕነ። ወተማኅፀን ነፍስነ ወሥጋነ። ክርስቶስ ወልደ እግዚአብሔር። አምላክነ ወመድኃኒነ። ኢየሱስ ክርስቶስ ተሣሃለነ። በብዝኃ ደምስስ አበሳነ። ወፈኑ ሣህለከ ላዕሌነ። ዐቢ ውእቱ ሣህል። ሃሌሉያ፣ ሃሌሉያ። ወተሣሃለ። አብ ሣህለከ መሃሪ። ኢታጥፍአነ ተዘኪረከ ዘትካት። በምሕረት እስመ መሃሪ አንተ። ወብዙኅ ሣህልከ ለኵሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሣህሎ። እስመ አብ የአክል ለዘሰአሎ። ሃሌሉያ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ክርስቶስ ለእግዚአ ኩሉ። ሃሌሉያ፣ ሃሌሉያ። ወይእዜ መኑ ተስፋየ። አኮ እግዚአብሔር። እግዚኦ አማሐፅን ነፍስየ። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚኦ። ወአምላክየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላክየ። ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚእ ወአምላክየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። እግዚእ ወአምላክየ። አማሐፅን ነፍስየ። እምኩሉ ምግባረ እኩይ አድኅና። ንስአሎ። ንስአሎ። ናስተምህሮ። እስመ ጽድቅ ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ነዳያን ረዳኤ ምንዱባን። ናቤከ ተማኅፀነ። ኩሎ ወአልቦ ዘይሰአኖ። አምላከ ነዳያን ናዛዜ ሕዙናን። ናቤከ ተማኅፀነ። ዘይክል ኩሎ ወአልቦ ዘይሰአኖ። አምላከ ነዳያን ወተስፋ ቅቡፃን። ናቤከ ተማኅፀነ። አቅረብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። በከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ተሣሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኵሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኩ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላምከ ሀበነ ወማእከሌነ ኢትርሐቅ። ይትባረክ እምኔነ። ሃሌሉያ ሣህለነ ጊዮርጊስ ኀበ እግዚአብሔር ወጸሊ በእንቲአነ። ሐረንዎ ወገመድዎ ወዘረዉ ሥጋሁ ከማሃ አመድዎ ወሰድዎ ኀበ ሰብዓ ነገሥት። ረገጸ ምድረ አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ ክብር ወረሰ። አርእየነ እግዚኦ ሣህለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእኅቶሙ ለመላእክት ንዑ ንስግድ ኵልነ ኀበ ማርያም እምነ። ባርከኒ አባ ትንሣኤ በረከትከ በእንተ ሰላማ ለቅድስት ቤተ ክርስቲያን። አባ ባርከኒ ትንሣኤ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ዐቢይ። ይላብሰራ ለማርያም ወይቤላ ወልድ ወልደ ወይነግሥ ለቤተ ያዕቆብ ለዓለም ወአልቦ ማኅለቅት ለሰላሙ። ኀቤየ እንቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ ብስራት። ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌክሙ አኀው። ንዑ ንስግድ ወንግነይ ላቲ፣ ንዑ ንትፈሣሕ ወንትሐሠይ ባቲ፣ እስመ እመ አምላክ ይእቲ ድንግል እናቲሃ ክልኤቲ ዛቲ፣ ዛቲ ይእቲ ትንቢቶሙ ለነቢያት ሞገሰ ስብከቶሙ ለሐዋርያት እሞሙ ለሰማዕት ወእኅቶሙ ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለመ ዓለም። ሰላመ አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ የሀሉ ማእከሌነ ወማእከለ ኵልክሙ ሕዝበ ክርስቲያን። እግዚኦ። መሐረነ ክርስቶስ። መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ማርያም መሐረነ ክርስቶስ። በእንተ ማርያም መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። በእንተ ሚካኤል መሐረነ ክርስቶስ። በእንተ ሚካኤል መሐረነ። መሓረነ። በእንተ ገብርኤል መሓረነ ክርስቶስ። በእንተ ገብርኤል መሓረነ። በእንተ ገብርኤል መሓረነ ክርስቶስ። በእንተ ገብርኤል መሓረነ። በእንተ ገብርኤል መሓረነ ክርስቶስ። በእንተ ገብርኤል መሓረነ። በእንተ ሩፋኤል መሓረነ ክርስቶስ። በእንተ ሩፋኤል መሓረነ። በእንተ ሩፋኤል መሓረነ ክርስቶስ። በእንተ ሩፋኤል መሓረነ። በእንተ ሩፋኤል መሓረነ ክርስቶስ። በእንተ ሩፋኤል መሓረነ። በእንተ መላእክት መሓረነ ክርስቶስ። በእንተ መላእክት መሓረነ። በእንተ መላእክት መሓረነ ክርስቶስ። በእንተ መላእክት መሓረነ። በእንተ መላእክት መሓረነ ክርስቶስ። በእንተ መላእክት መሓረነ። በእንተ ነቢያት መሓረነ ክርስቶስ። በእንተ ነቢያት መሓረነ። በእንተ ነቢያት መሓረነ ክርስቶስ። በእንተ ነቢያት መሓረነ። በእንተ ነቢያት መሓረነ ክርስቶስ። በእንተ ነቢያት መሓረነ። በእንተ ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ። በእንተ ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ። በእንተ ዮሐንስ መሓረነ ክርስቶስ። በእንተ ዮሐንስ መሓረነ። በእንተ ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ። በእንተ ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ። በእንተ ሐዋርያት መሓረነ ክርስቶስ። በእንተ ሐዋርያት መሓረነ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ። በእንተ ሰማዕታት መሓረነ ክርስቶስ። በእንተ ሰማዕታት መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ጻድቃን መሓረነ ክርስቶስ። በእንተ ጻድቃን መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። በእንተ ሰንበት መሓረነ ክርስቶስ። በእንተ ሰንበት መሓረነ። እግዚኦ መሓረነ ክርስቶስ። እግዚኦ መሓረነ። እግዚኦ መሓረነ ክርስቶስ። እግዚኦ መሓረነ። እግዚኦ መሓረነ ክርስቶስ። እግዚኦ መሓረነ። ሰኣሊ ለነ ማርያም ወልድኪ። ሳህሉ ይክፍለን። ሰኣሊ ለነ ማርያም ለለ ሰዓቱ ተግባረ እደዊሁ ለወልድኪ ንጥፋእ በከንቱ ኵሎ መዓልተ ወኵሎ ሌሊተ ብዙኀ ኃጢአተ ዘገበርነ በእንተ ማርያም እምከ መሐሪ ስረይ እግዚኦ ምሕረተከ በላዕሌነ እግዚኦ አቅርብ እምኔነ እግዚኦ ዕቀቦሙ ለኵሎሙ ሕዝበ ክርስቲያን እግዚኦ አዕርግ ነፍሳት አርብዕቲከ ወአእማቲከ ኵሎሙ ክርስቶሳውያን እግዚኦ አዕርግ ነፍሰ አቡነ እንጦንዮስ እግዚኦ ዕቀቦሙ ጳጳሳቲነ መቃርዮስ ወሲኖዳ እግዚኦ ዕቀባ ኤርትራ እግዚኦ ዕቀባ ዛቲ ሀገር እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ምድሪ ዘሎ መዓት ኣቑረልና፣ ኣብ ኣርያም ዘሎ ምሕረት ኣውርደልና። ጸሎትና፣ ለመናና፣ ምህላና ተቐበለልና። ኣሜን። ተቐቢልካ ድማ መወዳእታና ዘጸብቕ ግበረልና። ኣሜን። ወዲ ሰብ መወዳእትኡ እንተጸበቐ እዩ እሞ፣ መወዳእታ ኩልና ሰናይ ግበረልና። ከም ምሕረትካ እምበር ከም በደልና ኣይትኺደና። ከምቲ ደብዳቤ ባህራን ካብ ሞት ናብ ህይወት ዝቐየርካ፣ ንዓና ድማ ብሰይጣን ተጻሕፈ ኩሉ ዕዳ ሓጢኣትና ደምሲስካ፣ ኣምላኽና ቃልካ ቃል ምሕረት ኣብለና። ኣሜን። ወዲ ሰብ እግዚኣብሔር ኣምላኽና ገጽካ ክንርኢ እስኻ ሓግዘና። ኣሜን። ንዓለም ሰላም፣ ነዛ ዘለናያ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ንዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ኦ ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። እግዚኣብሔር ምሳኺ እዩ። ንስኺ ካብ ኣንስቲ ብርኽቲ ኢኺ። ፍረ ከርስኺ እውን ብሩኽ እዩ። ናብ ክርስቶስ ወድኺ ለምንልና። ሓጢኣትና ክሓድገልና። ንኣብ ንወልድ ንመንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሰዓት ንዘለኣለም ዓለም። ኣሜን። ለጸሎት እግዚኦ ተሳሃለነ። ለኵልክሙ። ምስለ መንፈስከ። ጐይታና እግዚኣብሔር ኢየሱስ ክርስቶስ ኣምላኽና፣ ንቅዱሳን ደቀ መዛሙርትኻን ንንጹሃን ሃዋርያትካን፣ ነዚ ንስኻትኩም ትርእይዎ ዘለኹም ክርእዩ ብዙሓት ነቢያትን ጻድቃንን ደለዩ፣ ግናኸ ኣይረኣዩን። ነዚ ንስኻትኩም ትሰምዖ ዘለኹም ክሰምዑ ደለዩ፣ ግናኸ ኣይሰምዑን። ናታትኩም ግና ዝርእያ ዘለዋ ኣዒንትኹምን ዝሰምዓ ዘለዋ ኣእዛንኩምን ብፁዓት እየን ዝበልካዮም፣ ንኣና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቑዓት ግበረና። ጸልዩ በእንተ ወንጌል ቅዱስ። ርእስየ። ድልዋነ ለሰብእ ወንጌል ቅዱስ። ዘረኀበ ለነዳያን ወጽድቁኒ ይነብር ለዓለም። ወትትሌዓል ቀርኑ በክብሩ። ዘረወ ወወሃበ ለነዳይ ወጽድቁኒ ይነብር ለዓለም። ወይትሌዓል ቀርኑ በክብር። ዘረወ ወወሃበ ለነዳይ ወጽድቁኒ ይነብር ለዓለም። ወይትሌዓል ቀርኑ በክብር። ዘረወ ወወሃበ ለነዳይ ወጽድቁኒ ይነብር ለዓለም። ወይትሌዓል ቀርኑ በክብር። ዘረወ ወወሃበ ለነዳይ ወጽድቁኒ ይነብር ለዓለም። ወይትሌዓል ቀርኑ በክብር። ዘረወ ወወሃበ ጽድቁኒ ይነብር ለዓለም። ወይትሌዓል ቀርኑ ቀርኑ በክብር። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ ለእግዚእነ ወአምላክነ ኢየሱስ ክርስቶስ። ቅዱስ በአማን ዘዜነ ማቴዎስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ ወአምላኪየ ኩሎ ግዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበለልና። መንፈስካ ምርሓና፣ ብሓይልኻ ደግፈና፣ ከም ቃልካ ኣንብረና። እቲ ዝንበብ ቃልካ ንዓና እሞ ክንምርሓሉ፣ ናብ ስነ ምግባር ክንበቕዓሉ ንስኻ ሓግዘና። መልኣካ ቅዱስ ሚካኤል ልኢካ ድማ ካብ ነፍሲ ጥፍኣት ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት፣ ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስቶ ወጽድቆ ዘኣወፈየኒ ኣወፈይኩከ ኦህየ ዲያቆን። መንግስተ ሰማያት ቀሪባ እያ እሞ እመኑን ተነስሑን። ኣውሎጂክሪዮስ ኦ ጎይታ፣ ካብ ወንጌል ማቴዎስ ወደ መዝሙርን ሃዋርያን ዝንገር ቃል ባርኽ፣ ንኽብረ መንግስቱ ንዘለኣለም ኣለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 25 ካብ ቁጽሪ 34 ክሳብ 40። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት ንዑ፣ እቲ ካብ ምስራት ዓለም ተዳለወልኩም መንግስቲ ውረሱ። ጠምየ ነበርኩሞ ኣብላዕኩምኒ፣ ጸሚኤ ኣስተኹምኒ፣ ገሸ ተቐቢልኩምኒ፣ ዓሪቐ ኸዲንኩምኒ፣ ሓሚመ በጻሕኹምኒ፣ ተኣሲረ መጻእኹምኒ። ሽዑ እቶም ጻድቃን ይመልሱሉ፣ ጐይታይ፣ መዓስ ጠሚኻ ርኢናካ እሞ ኣብላዕናካ፣ ወይ ጸሚእኻ ኣስተናካ? መዓስከ ጋሻ ኾንካ ርኢናካ እሞ ተቐበልናካ፣ ወይ ዓሪቕካ ከደንናካ? መዓስከ ሓሚምካ ርኢናካ ወይ ተኣሲርካ በጻሕናካ? ይብሉ። እቲ ንጉስ ከኣ፣ እቲ ኻብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ኪዳን ዘነግ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ ሣህሉ ወምሕረቱ የሀሉ ምስለ ኩልነ ሕዝበ ክርስቲያን ምስለ ነፍሳተ አግብርቲከ ወአእማቲከ ለዓለመ ዓለም። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይሞት ዘተወልደ እማርያም። እምቅድስት ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይሞት ዘተጠምቀ በዮርዳኖስ። ዲበ መስቀል ተሣሃለነ እግዚኦ። ቅዱስ እግዚአብሔር። ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን አመ ሣልስት ዕለት። ዐረገ በስብሐት ውስተ ሰማያት ወነበረ በየማነ አቡሁ። ዳግመ ይመጽእ በስብሐት። ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ፣ ይእዜኒ ወዘልፈኒ ለዓለመ ዓለም። አሜን ወአሜን። ለይኩን ቅዱስ ቅዱስ እግዚአብሔር ሕያው ተሣሃለነ። ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክነ። ይደሉ። ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥሰ መስቀል ወድኻ ኣድሓንካዮ። ብዘይጠፍእ ካብ ሓደስካዮ፣ ብትእዛዝካ ድማ ስሕተታት ጠፍአ። ነቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጐይታ፣ ምእንትዚ ንሕና ባሮትካ ነመስግነካ ኣሎና። እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘየቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ኦ ጐይታ ንሕና ባሮትካ ንውድሰካ ኣሎና። እግዚኦ። ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን መደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ከዳኒ፣ ንዘኽታማት ዝኣሊ፣ ነታ ምራብ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸላ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከየዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንፈልጥ ኣሎና። ብኣኻን ብፍቑር ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለከ ስብሐት። ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ፣ ስብሐት ለወልድ ፈወሰነ እምጽኑዕ ሕማም፣ ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በኪዳነ ቃሉ፣ ሥሉስ በአካሉ በአማኑኤል ስሙ፣ ብማርያም ወላዲቱ ይለመነና፣ መሓሪ ኣምላኽ መሓረና። ይቕረ በሃሊ ኣምላኽ ይቕረ በለልና። ዝጸለናዮ ጸሎት፣ ዝተማህለልናዮ ምህልላ ኣምላኽና ኣብ ቅድሜኻ ዓሪጉ መዓት ዘቑርር ምሕረት ዘውርድ ግበረልና። ከም ምሕረትካ እምበር ከም በደልና ኣይትኺደና። ወዲ ሰብ መወዳእትኡ እንተጸበቐ እዩ እሞ መወዳእታ ኩልና ጸብቐልና። ኣብ ዓለም ሰላም፣ ኣብ መንጎ ደቂ ሰባት ድማ ፍቕሪ ኣንግሰልና። መልኣክካ ቅዱስ ሚካኤል ልኢኽካ ድማ ካብ ነፍሲ ጥፍኣት፣ ካብ ስጋ ጉድኣት ሓልወና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና እተመስገነ ይኹን። እቶም ኩልኹም ኣብ ርሑቕ፣ ኣብ ቀረባ፣ ኣብ ተፈላለየ ቦታ ኾንኩም ብመራኸቢ ብዙሃን ናብዚ ናይ ምሸት ምህልላ ሓቢርኩምና ዘምሰኹም ኣቦታትን ኣዴታትን ኣሕዋትን ኣሓትን ኣብ ዘዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ብዓይኒ ምሕረት ጠሚቱ ዘይግብኣና ክነስና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝሃበናን ዝወሰኸናን፣ ነታ ዝሃበናን ዝወሰኸናን ሰዓትን መዓልትን ድማ ኣብ ቅዱስ ቦትኡ ተረኺብና በቲ ዝገበረልና ከነመስግኖ፣ በቲ ዝደለናዮ ድማ ክንልምኖ፣ ብዝኣበስናዮ ድማ ኣምላኽና መሓሪ ኢኻ እሞ መሓረናን ይቕረ በለልናን ክንብሎ ናብ ቤቱ ዝኣኻኸበና ኣምላኽና ክብርን ምስጋናን ንዕኡ ይኹን። ዝጸለናዮ ጸሎት፣ ዝተማህለልናዮ ምህልላ ድማ ኣምላኽና ሰሚዑ ተቐቢሉ ድማ መዓት ዘቑርር፣ ምሕረት ዘውርድ፣ ኣብ ዓለምና ድማ ሰላምን ህድኣትን ርግኣትን ዘምጽእ ይግበረልና። ቀድም ኣቢልና ወንጌል ማቴዎስ ምዕራፍ 25 ካብ ቁጽሪ 34 ክሳብ 40 ኣንቢብና ነርና። ደጊመ ከንብቦ እየ። ሽዑ እቲ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት ንዑ፣ እቲ ካብ ምስራት ዓለም ተዳለወልኩም መንግስቲ ውረሱ። ጠምየ ነበርኩ እሞ ኣብላዕኩምኒ፣ ጸሚኤ ኣስተኹምኒ፣ ገሸ ተቐቢልኩምኒ፣ ዓሪቐ ከዲንኩምኒ፣ ሓሚመ በጻሕኩምኒ፣ ተኣሲረ መጻእኩምኒ። ሽዑ እቶም ጻድቃን ይመልስሉ፣ ጐይታይ፣ መዓስ ጠሚኻ ርኢናካ እሞ ኣብላዕናካ? ወይ ጸሚእካስ ኣስተናካ? መዓስከ ጋሻ ኾንካ ርኢናካ እሞ ተቐበልናካ? ወይ ዓሪቕካስ ከደንናካ? መዓስከ ሓሚምካ ርኤናካ? ወይ ተኣሲርካ በጻሕናካ? ይብሉ። እቲ ንጉስ ከኣ፣ እቲ ኻብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንዓይ ከም ዝገበርኩምለይ ብሓቂ እብለኩም ኣለኹ ኢሉ ይመልሰሎም። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ በለ ክርስቶስ ንደቀ መዛሙርቱ። ንኣምን ቃለ ቅዱስ ወንጌል። ካብዛ ዘንበብናያ ምዕራፍ ቁጽሪ 40፣ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ እዩ ዝብል ኣርእስቲ ኣልዒልና ክንዛረብ ኢና እሞ፣ ኣምላኽና በዛ ምሸት እዚኣን በዛ ሰዓት እዚኣን ጎደለና ዝምልእ፣ መገድና ዘቕንዕ፣ መወዳእታና ድማ መጸበቒ ዝኸውን ኣባይ ሓዲሩ ንኹልና ክምህረና ኣብ ጸሎትኩም ዘኩሩኒ። ነቲ እንሰምዖ ቃሉ ድማ ብናይ መንፈስ ኣእዛን ክንሰምዖ ኣምላኽና ንኹልና ናይ መንፈስ መሳኹቲ ኣእዛንና ይኽፈተልና። እዚ ዕለት እዚ ብቤተ ክርስቲያንና ኣቋጻጽራ 12 ሰነ ዓቢ በዓል ናይ ቅዱስ ሚካኤል እዩ። ኣብቲ መጽሓፍ ስንክሳር እንተ ደኣ ርኢና፣ ሓደ ሃብታምን ሓደ ድማ ዘይነበሮ ጎረባብቲ ዝነበሩ፣ እቲ ዘይነበሮ ነብሱ፣ ይቕረታ፣ በዓልቲ ቤቱ ነብሰ ጾር ከላ እዩ መይቱ። እቲ ብዙሕ ዘይነበሮ ግን ኩሉ ግዜ እንታይ ይዝክር ነሩ? በዓል ቅዱስ ሚካኤል፣ እግዚኣብሔር መልኣካ ቅዱስ ሚካኤል ርኢካ ተራድኣኒ እንዳበለ ኩሉ ግዜ ዝኽሪ ከም ዝነበሮ እዩ ኣብቲ ስንክሳር ዘረድኣና። ንሱ መይቱ፣ ሰበይቱ ድማ ወዲ ወሊዳ። ደሓር ግን ብመልኣኽ እግዚኣብሔር ብቅዱስ ሚካኤል ዝተላእኸ መልእኽቲ፣ እቲ ቆልዓ እንታይ ከም ዝኸውን፣ ንብረት ናይቲ ሃብታም እውን ወራሲ ከም ዝኸውን መልኣኽ እግዚኣብሔር ክዛረባ ከሎ፣ እቲ ሰብኣይ ድማ ኣብ ጎረቤት ኮይኑ እቲ ሃብታም ሰምዐ እሞ፣ ዝተርፍ ከለዎ፣ ምሉእ ዘይጉዱል ከለዎ፣ ነታ ሓደ ቆልዓ ዝነበራ፣ ትሕዝቶኣ ውሑድ ዝነበረ፣ ኣይሕግዛን እዩ ነሩ። እኳ ደኣ እቲ መልእኽቲ ዝሰምዓሉ ከመይ ገሩ ነቲ ህፃን የጥፍኦ ይሓስብ ነበረ ይብለና። ወርቂ ሂቡ ካብታ ሰበይቲ ነቲ ህፃን ከዕብየልኪ ኢሉ ከም ምዕዳግ ዳርጋ ከም ንብረት ዓዲጉ፣ ደሓር ግን ኣብ ሳንዱቕ ዓጽዩ ኣብ ባሕሪ ደርበዮ እዩ ዝብለና። እግዚኣብሔር ግን ተኣምረኛ ኣምላኽ እዩ። እቲ ህፃን ዘለዎ ሳንዱቕ ኣብ ክንዲ ዝጥሕል ከም ኩቦ ከም ቆጽሊ ጸብለል በለ እሞ፣ ኣብቲ ከባቢ ዝነበረ ዝጓሲ ነቲ ሳንዱቕ ረኺቡ ወሲዱ ከፊቱ እንተረኣዮ ኣብኡ ቆልዓ። ሽዑ ነቲ ቆልዓ እንታይ ኢሉ እዩ ሰሚዎ? ባህራን ኢሉ ሰሚዎ። ኣብ ባሕሪ ረኺበዮ እሞ ባህራን ኢሉ ሰሚዎ። እናተኣዘዘ ኣብቲ ቤት ከም ወዲ ኮይኑ ዓብዩ። እቲ ሃብታም ድሕሪ ክንደይ ዓመት ናብኡ ገጹ ገሹ፣ ልክዕ ኣብቲ ባህራን ኣብቲ ናብ ባሕሪ ዘጥለቆ ገዛ ኣትዩ ክሓድር፣ ሕጂ ባህራ ንዝግበር፣ ባህራ ንዝምፅእ ክብሎ፣ እቲ ከም ኣቦኡ ኮይኑ ዘዕበዮ ክዛረብ ከሎ ምስ ሰምዖ፣ እታ ሽም ደንፅይዎ። ከመይ ኢልካ ኢኻ ባህራን ኢልካዮ? እወ፣ እዚ በዚ ዘመን እዚ፣ በዚ ዓመት እዚ ኣብ ባሕሪ እየ ረኺበዮ፣ ኣብ ዕፁው ሳንዱቕ ካብኡ ኣውፅኤ እየ የዕብየዮ። ስለዚ ኣብ ባሕሪ ስለ ዝተረኽበሲ ባህራን ኢለዮ ኢልዎ። መሊሹ እቲ ሰብኣይ እንታይ ይገብር ኣሎ? እዚ ደኣ እቲ ንዓይ ከይወርሰኒ ኣነ ዘጥለቅክዎ ናብ ባሕሪ ዝደርበኽዎ እንድየ ኢሉ ሓሰበ እሞ፣ መሊሹ ድማ ካልኣይ ከመይ ገይሩ ከም ዘጥፍኦ ድማ ሓሰበ። እሞ ንዓኻ ኣነ ገንዘብ ክበካ እየ፣ ደብዳቤ ግን ናብ ገዛይ ከብፅሓለይ ክለኣኸኒ ሃበኒ ኢልዎ። ሕራይ መልእኽቲ ሃቦ የብፅሓልካ ኢሉ። እታ ተፃሓፈት መልእኽቲ እንታይ እያ ትብል ነይራ? ምፅእ ምስ በለ ነዚ ደብዳቤ ሒዙልኩም ዝመፅእ ዘሎ ቅተልዎ። እግዚኣብሔር ተዘይቀቲሉ ግን ሰብ ኣይቀትልን እዩ። እግዚኣብሔር ኣሕሊፉ ተዘይሂቡ፣ ሰብ ኣሕሊፉ ተሃበ፣ ሰብ ተውደቐ፣ እግዚኣብሔር የተንስእ። ክብሪ ንኣምላኽ ይኹን። እቲ ነዲኡ ዘበሰራ፣ እንታይነት ናይቲ ቆልዓ ዝነገራ ቅዱስ ሚካኤል ድማ ኣብ መገዲ ጸኒሑ ነታ ደብዳቤ ብሓይሊ ኣምላኽ፣ ብተልእኾ ኣምላኽ ናብ ምንታይ ዝብል ይቀይርዋ? ነዚ ደብዳቤ ሕጂ ዝመጸኩም ዘሎ ንእከለ ጓለይ ኣመርዕውዎ፣ ተመርዕዩ ድማ ክወርስ ማለት እዩ። እቲ መልእኽቲ ሕጂ ምስ ከደ ተቐቢሎም ድማ መርዓ፣ ዓቢ መርዓ ገሮም፣ ጓል ሃብታም ስለ ዝኾነት ኣመርዕዮማ ጸኒሖም። ድሕሪ ቁሩብ፣ ድሕሪ ነዊሕ ግዜ ክምለስ ከሎ ኣብቲ ከባቢ ግዝኡ ጸወታ ሓጎስ ምስ ሰምዐ፣ እንታይ እዩ እዚ ነገር እዚ? ዋ፣ እቲ ዝለኣካዮ ነጓለይ ኣመርዕዋ ኢልካ ዝለኣካዮ መጺኡ ኣብ ገዛኻ ን30 ን40 መዓልቲ ዝኸውን ሓጎስ እዩ ዘሎ ኢሎም። እዚ ኩሉ መን ይቐይርዎ? እግዚኣብሔር መልኣኹ ቅዱስ ሚካኤል ልኢኹ። ሎሚ ናይ ሞትና ደብዳቤ ብዲያብሎስ ተጻሕፈ፣ ናይ ሓጢኣትና ደብዳቤ ብዲያብሎስ ተጻሕፈ። እግዚኣብሔር መልኣኹ ልኢኹ ክቕይረልና፣ መልኣኹ ልኢኹ ድማ ናይ ምሕረት ደብዳቤ ክቕይረልና ሰናይ ፍቓዱ ይኹነልና። ኣብ መዝሙር ዳዊት መዝሙር 34 ቁጽሪ 7 እንታይ እዩ ዝብለና? ይትኣየን መልኣከ እግዚኣብሔር ዓውዶሙ ለእለ ይፈርህዎ ወያድኅኖሙ። መልኣክ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር፣ የናግፎም ከኣ። ክብሪ ንኣምላኽ ይኹን። ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንሕና ንእግዚኣብሔር እንተፈሪሕና፣ ንእግዚኣብሔር እንተኣሚንና፣ ናብ እግዚኣብሔር እንተ ደኣ ተጸጊዕና፣ ኣብ ዙርያና ድማ መልኣኽ እግዚኣብሔር ካብ ክፉእ ዘናግፉና፣ ካብ ሞት ዘድሕኑና፣ ከምዚ ናይ ባህራን ድማ ደብዳቤና ደብዳቤ ሞት ናብ ናይ ምሕረት ዝቕይሩልና እግዚኣብሔር ክልእኽ ኣጨንቆን እዩ። እሞ ከምዚ በዚ ሎም መዓልቲ ንባህራን ነቲ መልእኽቲ ሞት ዝቐየረ መልኣኹ ልኢኹ እግዚኣብሔር ኣምላኽና ንዓና ድማ ኩሉ ኩነታትና መልኣኹ ቅዱስ ሚካኤል ልኢኹ ይቐይረልና። እዚ ሰብኣይ እዚ ንጥሙይ ዘብልዕ፣ ንዕሩቕ ዝኸድን፣ ንጽሙእ ዘርዊ ትሕዝቶ ነርዎ እዩ፣ ኣይተጠቕመሉን። ብገንዘቡ ግና ሞት እዩ ዓዲጉ። እቶም ኣብዚ ዝምጎሱ ዘለዉ፣ ሃዋርያ ጳውሎስ እንታይ ኢሉ ናብ ሰብ ገላትያ መልእኽቱ ምዕራፍ 5 ቁጽሪ 6፣ ብክርስቶስ ኢየሱስ እታ ብፍቕሪ እትገብር እምነት ደኣ እምበር፣ ግዝረት ኮነ ወይ ዘይግዝረት ግዛእ ኣይኮነን። እታ ብፍቕሪ እትገብር እምነት ነዘን ሽዱሽተ ቃላት ወንጌል እንታይ እያ ትገብረካ? ከም ትፍጽመን እያ ትገብረካ። ነዘን ሽዱሽተ ቃላት ወንጌል ተፈጺምካ ድማ ንዑ ናይ ኣቦይ ብሩኻት ዝብል ድምፂ ሓጎስን ደስታን ተስምዓካን ተበስረካን ድማ። ዓለም ክምስረት ከሎ መንግስቲ ኣምላኽ ውረሱ ዝብል ድምፂ እያ ተስምዓካ። እዚ ሎሚ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ንዓይ ንዓኻትኩም ናይ ተስፋ ቃል እዩ። ብዘለና ነብሲ ክንዕድገሉ፣ ብዘሎና ድኻ ክንነስዓሉ፣ ብዘለና ዕሩቕ ክንከድነሉ፣ ብዘለና ንሕሙም እግዚኣብሔር ይምሓርካ ክንብለሉ፣ ብዘለና ድማ ንእሱር እግዚኣብሔር መዋፅእቲ ይፍጠረልካ ክንብለሉ እምበር፣ ከምዚ ሃብታም ሰብኣይ መጀመርያ ንባሕሪ ከም ዝድርብዮ፣ ካልኣይ ድማ ደብዳቤ ጽሒፉ ንሞት ምስ መጸ ቅተልዎ ዝብል፣ ብሃብትና፣ ብፍልጠትና፣ ብገንዘብና፣ ብክእለትና ንኸምዚ ኸይንጥቀመሉ እንታይ ክንገብር ግባኣና? ክንጥንቀቕ ግባኣና። ነዞም ሽዱሽተ ቃላት ወንጌል ዝፈጸሙ፣ ንዑ ናይ ኣቦይ ብሩኻት፣ ዓለም ክምስረት ከሎ ዝተዳለወልኩም መንግስቲ ውረሱ ምስ በሎም፣ ጎይታ ኣበይ ርኢናካ እዮም ኢሎሞ። ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ እዩ። ኣምላኽና ኣይዓርቕን እዩ። ኣምላኽና ኣይጠምን እዩ። ኣምላኽና ኣይጸምእን እዩ። ኣምላኽና ኣይሓምን እዩ። ኣብ ነንሓድሓድና ጥሙይ ተሎ፣ ጽሙእ ተሎ፣ ዕሩቕ ተሎ፣ ሕሙም ተሎ፣ እሱር ተሎ፣ ጋሻ ተሎ፣ ከም ዓቕምና ክንገብር እሞ ካብ ኣምላኽ ድማ ንዑ ናይ ኣቦይ ብሩኻት ዝብል ድምፂ ሓጎስ ክንሰምዕ፣ ንዑ ኢሉ ኸ ናበይ? ናብቲ ዓለም ክምስረት ከሎ ዝተዳለወልኩም መንግስቲ ውረሱ። ንእሽተይ ነገር ሂብናሲ ዓቢ ነገር ንረክብ። ግዝያዊ ነገር ሂብናሲ ዘለዓለማዊ ነገር ንወርስ። ኣብ ምድሪ ዝገበርናዮ ንእሽተይ ኣብ ሰማይ ድማ ሰማያውያን ንኾነሉ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እግዚኣብሔር ብዓይኒ ምሕረት ይጠምተና እምበር፣ ሎሚ ካብዚ ንባህራን ዝገበሮ ንሕና ንኣሕዋትና ንገብሮም ይበዝሕ። ክንደይ ኩሊት ደይተሸጠ፣ ክንደይ ኣብ ዋጋ ዕዳጋ ዘይወዓሉ፣ ክንደይ ንገንዘብ ህይወቶም ዘይሰኣኑ፣ ክንደይ ንገንዘብ ክብሉ ኣሕዋቶም ፈተውቶም ደይሸጡ። እሞ ኣምላኽ ብዝሃበና ንጽድቂ፣ ኣምላኽ ብዝሃበና ድማ ንሰናይ ነገር ከነብዕሎ እግዚኣብሔር ንኹልና ይሓግዘና። መልኣኩ ቅዱስ ሚካኤል ልኢኹ ንኹልና ይራዳኣና። ኣብ ምሳሌ ምዕራፍ 19 ቁጽሪ 17 እንታይ እዩ ዝብለና? እቲ ንድኻ ዝርሕርሓሉ ንእግዚኣብሔር የለቅሖ፣ ንሱ እውን ንሰናይ ግብሪ ክፈድዮ እዩ። ክብሪ ንኣምላኽ ይኹን። እቲ ንድኻ ዝርሕርሓሉሲ ንእግዚኣብሔር የለቅሖ። እቲ ንህቦ እውን እኮ ናህና ኣይኮነን፣ ንሱ ዝሃበና እዩ። በቲ ንሱ ዝሃበና ንድኻ ተነሲዕና፣ ንድኻ ተራሕሪሕናሲ፣ ነቲ ዝሃበና እግዚኣብሔር ከም ዘለቃሕናዮ እሞ፣ ንሱ ድማ ሰናይ ግብሪ ዘበለ ከም ዝፈድየና እዩ እዚ ቃል እዚ ዝነግረና ዘሎ። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ኩልና ከም ዓቕምና ክንገብሮ ንኽእል ኢና። ከም ክእለትና ከነካፍል ንኽእል ኢና። መዓስ? ሕጂ። እቶም ውርድ ኢልና ኣብታ ምዕራፍ እቲኣ፣ ኪዱ ናይ ኣቦይ፣ ኪዱ እቱም ርጉማት፣ ንሰይጣንን ንሰራዊትን ተዳለወ መንግስቲ ውረሱ ዝብል፣ ጠምየ ዘየብላዕኹምኒ፣ ጸሚአ ዘየስተኹምኒ ኢሎም ዝተወቕሱ ንዘይነበሮም ድዩ? ዘይነበረካ ኣይሓትትን እዩ ኣምላኽ። ሂቡ እዩ ዝሓተካ። ገይሩ እዩ ግበር ዝብለካ። እሞ ንሕና ድማ ከከም ዓቕምና ኣሎና። ዋላ ካብ ጁባ ዝወፅእ ተዘየለና፣ ካብ ልቢ ዝወፅእ ግና ብዙሕ ኣለና። ሎሚ እኮ ጥዑም ቃል ይጠፊእና። እቲ ካብ ጁባ ዝወፅእ እኮ ንእሽተይ እዩ፣ እቲ ካብ ልቢ ዝወፅእ ግና የራሳርስ፣ ተስፋ ህብ፣ ኣእምሮ የቕስን፣ ውሽጣዊ ሰላም የውህብ። ሎሚ እኮ ናይ ቃላት ውግእ ከፊኡ ዘሎ። እሞ በቲ እግዚኣብሔር ዝሃበና ንሕና ድማ ተገበርና። ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ። ልቓሕ ከይተጸበና። ምኽንያቱ ካብ ሰብ ክመልሰልና እግዚኣብሔር ተመለሰልና እቲ ዝዓበየ። ክንገብር ከለና ድማ መልሲ ደሊና ዘይኮንና፣ ግቡአይ ኢልና ክንገብሮ እሞ እግዚኣብሔር ድማ ግቡእና ክገብረልና እዩ። ኣብ ወንጌል ማቴዎስ እውን ምዕራፍ 10 ቁጽሪ 42፣ ካብዞም ንኣሽቱ ንሓደ እኳ ብስም ወደ መዝሙር ጣሳ ዝሑል ማይ ጥራይ ዘስቲ ዓስቡ ከቶ ከም ዘይስእን ብሓቂ እብለኩም ኣለኹ። ጣሳ ዝሑል ማይ ብስም ወደ መዝሙር። ስድራ ቤት ባህራን ዝኽሪ ቅዱስ ሚካኤል፣ ብስም ቅዱስ ሚካኤል ካብታ ዘላቶም ከምቲ ዓቕሞም እዮም ይገብሩ ነይሮም። ስሙ ጽውዑ ነይሮም። ስም መልኣክ ክትጽውዕ ከለኻ ስም መን ኢኻ ትጽውዕ ዘለኻ? ስም እግዚኣብሔር ኢኻ ትጽውዕ ዘለኻ። ሚካኤል ማለት እንታይ እዩ ትርጉሙ? መን ከም እግዚኣብሔር ማለት እዩ። ሚካ ማለት መን፣ ኤል ድማ እግዚኣብሔር እዩ። መን ከም እግዚኣብሔር። ንጻድቃናት ተዘከርና፣ ንመላእኽቲ ተጸዋዕና፣ ነዴና ቅድስቲ ድንግል ማርያም ተዘከርና። ኣብኡ መን ኣሎ? ክርስቶስ ኣሎ። እሞ ብስም ሓደ ወደ መዝሙር ካብዞም ንኣሽቱ ዝሑል ማይ፣ ጣሳ ማይ ዘስትሲ ከቶ ዓስቡ ከም ዘይስእን ብሓቂ እብለኩም ኣለኹ። እዚ ቃል ወንጌል እዩ። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ። ኩባያ ማይ ንዝጸምአ ኣብ ግዚኡ እንታይ እያ? ህይወት እያ። ህይወት እያ። ካብ ኣምላኽ ድማ በረኸት ከም ዘለዋ፣ ዓስቢ ከም ዘለዋ እዩ ዝነግረና ዘሎ። ምኽንያቱ እታ መልኣኽ ትዝክር ዝነበረት ስድራ ክልተ ግዜ እያ ንወዶም ካብ ምንታይ? ካብ ሓደጋ ኣድሒኑ። መልኣኹ ልኢኹ እግዚኣብሔር። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። እንታይ ይገብሮም? የናግፎም ከኣ። ካብ ባሕሪ ተናጊፉ፣ ካብታ ናይ ሞት ደብዳቤ ፍርዲ ድማ ተናጊፉ። ብመልእኽቲ እግዚኣብሔር ትተላእኸ ከመን እዩ? መልኣኽ እግዚኣብሔር ቅዱስ ሚካኤል። እሞ ኣምላኽና ንኹልና መላእኽቱ ርኢኹ ክሕልወና፣ ሞትና ሞት ደብዳቤ ክቕይረልና፣ ጸገም ተሎ ከሳግረና፣ ንእግዚኣብሔር ዝጨንቆ ዋላ ሓደ ነገር የለን። ንሕና ጥራሕ ንኡ ንፍራሕ። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር። ኣብ ቀዳማይ ዮሃንስ እውን ምዕራፍ 3 ቁጽሪ 14፣ ንሕና ንኣሕዋት ነፍቅሮም ስለ ዝኾንና፣ ካብ ሞትሲ ናብ ህይወት ከም እተሳገርና ንፈልጥ ኣሎና። እቲ ዘየፍቅር ግና ኣብ ሞት ይነብር። እታ ኣብ ገላትያ ጠቒስናያ ዝነበርና እንታይ እያ ትብል ነይራ? እታ ብፍቕሪ እትገብር እምነት። ኣብዚ ድማ ንሕና ንኣሕዋት ነፍቅሮም ስለ ዝኾንና፣ ካብ ሞትሲ ናብ ህይወት ከም እተሳገርና ንፈልጥ ኣለና። እቲ ዘየፍቅር ግና ኣብ ሞት ይነብር። ፍቕሪ እንተልዩ እሙን ትኸውን፣ እሙን እንተኾንካ ድማ ኩሉ ናይቲ ትኣምኖ እግዚኣብሔር ዝኣዘዘካ እንታይ ትገብር? ትፍጽም። ሎሚ እኮ ኣመንቲ ብዙሓት ኢና፣ እሙን እዩ ተሳኢኑ። ኣብ ኣማንን ኣብ እሙንን ፍልልይ ኣሎ። ክሳዕ ሞት ኣማኒ ኩን ኣይኮነን ዝብል፣ ክሳዕ ሞት እሙን ኩን እዩ ዝብል እቲ ጽሑፍ። ሎሚ ኣብ ዓለምና ኣመንቲ ድዮም ውሒዶም? ኣይኮነን፣ እሙናት ኢና ውሒድና። እሙናት ኢና። እሞ እታ ናይ ብሓቂ ፍቕሪ፣ እታ ናይ ብሓቂ እምነት ካብ ሞት ናብ ህይወት ተሳግር። ኣብ ወንጌል ማቴዎስ ምዕራፍ 12 ቁጽሪ 49ን 50ን እውን እንታይ እዩ ዝብለና? ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ ንሱ ሓወይን ሓፍተይን ኣደይን እዩ ኢሉ ኢዱ ናብ ደቀ መዛሙርቱ ዘርጊሑ ኣደይን ኣሕዋተይንሲ እነዉ በለ። ክብሪ ንኣምላኽ ይኹን። ፍቓድ ኣምላኽ ዝፍጽም ኩሉ እንታይ ይብል ኣሎ? ሓወይ እዩ፣ ሓፍተይ እዩ፣ ኣደይ እዩ። ምኽንያቱ ኣዴኻን ኣሕዋትካን እደልዩኻ ኣለዉ ምስ በልዎ፣ ነቶም ኣብ ከባቢኡ ዝሰምዕዎ ዝነበሩ፣ ንደቀ መዛሙርቱ፣ ነቶም ፍቓዱ ዝፍጽሙ ነበሩ፣ ፍቓድ እቲ ኣብ ሰማያት ዘሎ ኣቦይ ዝገብር ዘበለ ኩሉ እንታይ እዩ? ንሱ ሓወይ እዩ፣ ሓፍተይ እያ፣ ኣደይ እያ ኢሉ ናብ ደቀ መዛሙርቱ ድማ ኢዱ ዘርጊሑ፣ እንሆ ኣሕዋተይን ኣደይንሲ ኢሉ ናብኣቶም ምልክት ገበረ ብለና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዞም ሽዱሽተ ቃላተ ወንጌል ዝፈጸሙ ፍቓድ መን እዮም ፈጺሞም? ፍቓድ እቲ ኣብ ሰማያት ዘሎ ኣቦኦም እዮም ፈጺሞም። ንዕኡ ስለ ዝፈጸሙ እዩ፣ ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ፣ ንዓይ ድማ ከምዚ ገበርኩምለይ ዝበለ። እሞ ፍቓድ እቲ ኣብ ሰማያት ዘሎ ኣቦና እናገበርና፣ ንዕኡ እናፈራሕና ክንነብር እግዚኣብሔር ባዕሉ ይሓግዘና። ተኣዘዝናዮ እንተፈጺምና፣ ንዕኡ ድማ እናፈራሕና ንነብር ተሊና፣ ኣምላኽና ታሪኽ ባህራን ዝለወጠ፣ ደብዳቤ ባህራን ዝለወጠ፣ ታሪኸይ ታሪኽኩም፣ ደብዳቤይ ደብዳቤኹም፣ ደብዳቤ ዕዳ ክልውጥ ንእግዚኣብሔር መልኣኹ ልኢኹ ዝጨንቆ ነገር ዋላ ሓደ የለን። ኣብ መጸው መልእኽትና ኣብ መጽሓፍ ምሳሌ ምዕራፍ 11 ቁጽሪ 25 እንታይ እዩ ዝብለና? ለጋስ ነፍሲ ኣዝያ ትጸግብ፣ እቲ ዘርዊ ኸኣ ንርእሱ የርዊ ኢሉ። ለጋስ ነፍስስ እንታይ እያ? ኣዝያ ትጸግብ። ካብቲ ዝቕበልሲ እቲ ዝህብ ኣዝዩ ይባረኽ። ተተቐበልካ ዶ ትሕጎስ ተሃብካ? እንታይ ይሕጉስ? ተሂብካ ኢኻ ትሕጎስ። ስለዚ እዩ ካብ ምቕባልሲ እቲ ዝህብ ኣዝዩ ይባረኽ ዝበለ። ኣብዚ ድማ ለጋስ ነብሲ ኣዝያ ትጸግብ። ሂብካ ትድቅሶን ተቐቢልካ ትድቅሶን በበይኑ እዩ። ብልግሲ ብቕኑዕ ልቢ ብሓጎስ እንተ ደኣ ለጊስካ፣ ጥሙይ ተነሲዕኻ፣ ጽሙእ ተርዊኻ፣ ዕሩቕ ተኸቲንካ፣ ጋሻ ተተቐቢልካ ውሽጣዊ ፍስሃ እዩ ዝስምዓካ። ከይበላዕኻ ጽጉብ፣ ከይሰተኻ ትረዊ፣ ከይተኸደንካ ትቐውም፣ ትመውቕ። እንታይ ስለ ዝኾንካ? ብልግሲ፣ ብውሽጣዊ ሓጎስ፣ ብናይ ውሽጢ ድልየት እቲ ኣምላኽ ዝደልዮ ስለ ዝገበርካ። ለጋስ ነብሲ ኣዝያ ትጸግብ፣ እቲ ዘርዊ ኸኣ ንርእሱ እዩ ዘርዊ። ክንገብር ከለና ንነብስና ኢና ንገብረላ ዘለና። ወዮ እግዚኣብሔር ክንገብር ሓይሊ ሂብና። እሞ በቲ ኣምላኽ ዝገበረልና ክንገብር፣ በቲ ኣምላኽ ዝሃበና ክንህብ፣ በቲ ኣምላኽ ዝመልኣና ንዝጎደሎም ክንምልእ እግዚኣብሔር ንኹልና ይሓግዘና። ካብዞም ንኣሽቱ ኣሕዋተይ ንሓደ ዝገበርኩምሉ ንዓይ ከም ዝገበርኩምለይ። ሰብ ተገፋዕና ንእግዚኣብሔር ከም ዝገፋዕና እዩ። ሰብ ተኽበርና ንእግዚኣብሔር ድማ ከም ዘኽበርና። ምኽንያቱ ሰብ እንታይ እዩ? ክቡር ፍጥረት እዩ። ክፍጠር ክቡር፣ ዋግኡ ድማ ናይ ክርስቶስ ተበጃውነት፣ ናይ ክርስቶስ ደም ምፍሳስ እዩ። ሰብ ክቡር እዩ። እሞ ነቲ ብኣርኣያ ስላሴ ዝተፈጥረ ክርስቶስ ዝሞተሉ ጽቡቕ ክንገብር ከለና፣ ነቲ ዝፈጠሮ፣ ነቲ ኣብ መስቀል እተበጀወና ንዕኡ ከም ዝገበርና፣ እቲ ካብኡ ንቕበሎ ዓስቢ ድማ ንፋስ ዘይወስዶ እዩ። ጻጽየን ቁንቁንየን ዘይበልዕዎ፣ ዘይባላሾ፣ ምስ ተጻሕፈ ዘይድምሰስ ኣብ ሰማያዊ መዝገብ እዩ። እሞ ነዚ እናሓሰብና ክንነብር እግዚኣብሔር ንኹልና ይሓግዘና። መልኣኩ ቅዱስ ሚካኤል ልኢኹ ድማ ንኹልና ይሓልወና። ዘለና ጸገም፣ ዘለና ሸኸም መልኣኹ ልኢኹ ንኹልና ሸኸምና የቕልለልና። ዕዳና ዕዳ ሓጢኣት ይደምስሰልና። መልኣኽ እግዚኣብሔር ኣብ ዙርያቶም ንእግዚኣብሔር ዝፈርህዎ ይሰፍር፣ የናግፎም ከኣ። እሞ ንኣምላኽ እናፈራሕና፣ ንኣምላኽ እናተኣዘዝና እንተ ደኣ ንነብር ኮይንና፣ ኩሉ ግዜ መልኣኽ እግዚኣብሔር ኣብ ዙርያና ኣሎ። ፖሊስ ናይዚ ዓዲ መዓስ እዮም ዝመጹ? ነገር ሃፐን ምስ ኮነ እዮም ዝመጹ። እቲ ሓደጋ ምስ ኣጋጠመካ ወይ ድማ እቲ ገዛ ተነዲዱ ከጥፍኡ ሽዑ ኡይ ኡይ እንዳበሉ እዮም ዝመጹ። ኣምላክ ግና ከይኮነ ከሎ እዩ መልኣኹ ልኢኹ ዘድሕነና፣ ሓደጋ ከየጋጥመና ኣብ ዙርያና መላእኽቱ ዘስፍረልና። እሞ ነዚ ከምዚ ዝመሰለ ኣምላኽ ንሕና እንታይ ክንገብሮ? ክንፈርሖ፣ ክንኣምኖ፣ ከነፍቅሮ፣ መልኣኽካ ለኣኸልና ድማ ክንብሎ እግዚኣብሔር ንኹልና ይሓግዘና። ስለ ኩሉ እግዚኣብሔር ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምና፣ ትገብርዎ ጸሎት ኩሉ እግዚኣብሔር ጽን ኢሉ ይስማዕኹም። ኣብ ወወልድ ወመንፈስ ቅዱስ፣ ወመንፈስ ቅዱስ፣ ምስጋና ይኹኖ መድኃኒ ክርስቶስ፣ መድኃኒ ክርስቶስ። ብስም ስምካ ብንጹሕ ሕልና፣ ብንጹሕ ሕልና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍሲ፣ ድሕነት ሥጋ ነፍሲ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቤ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ። ኣልፋ ኦሜጋ፣ ኣልፋ ኦሜጋ። ሃሌሉያ ለክርስቶስ ይደሉ ስብሐት። ሃሌሉያ ለክርስቶስ ይደሉ ስብሐት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት። ሃሌሉያ ለክርስቶስ ይደሉ ስብሐት። ሃሌሉያ ለክርስቶስ ይደሉ ስብሐት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት። ሃሌሉያ ለክርስቶስ ይደሉ ስብሐት። ሃሌሉያ ለክርስቶስ ይደሉ ስብሐት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት፣ ለዘአብጽሐነ እስከ ዛቲ ሰዓት። ለዘአብጽሐነ እስከ ዛቲ ሰዓት አሜን። ይሰቅልዎ አይሁድ ለእግዚእነ አሜን። ይሰቅልዎ አይሁድ ለእግዚእነ ሚካኤል አርመመ ወገብርኤል ተደመ ሚካኤል አርመመ ወገብርኤል ተደመ አሜን። ይሰቅልዎ አይሁድ ለእግዚእነ አሜን። ይሰቅልዎ አይሁድ ለእግዚእነ ሚካኤል አርመመ ወገብርኤል ተደመ ሚካኤል አርመመ ወገብርኤል ተደመ አሜን። ይሰቅልዎ አይሁድ ለእግዚእነ አሜን። ይሰቅልዎ አይሁድ ለእግዚእነ ሚካኤል አርመመ ወገብርኤል ተደመ ሚካኤል አርመመ ወገብርኤል ተደመ። ነፍሰይ ናብ ኣምላኽ የማዕቆባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቆባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ነፍሰይ ናብ ኣምላኽ የማዕቆባ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ፣ ንጉስ ኢኻሞ የንግሰካ። ናይ ክብርን ምስጋናን ንእግዚኣብሔር ኣምላኽና ይኹን። ኣሜን። ዝማሬና ዝማሬ መላእኽቲ እተቐበልካ ተቐበለልና። ኣሜን። ብዝማሬ መላእኽቲ እተሓጎስካ ብዝማሬና ተሓጎሰልና። ኣሜን። ጸሎትና፣ ለመናና፣ ምህልላና ኩሉ ድማ ተቐበለልና። ኣሜን። ተቐቢልካ ድማ መዓት ዘቑርር፣ ምሕረት ዘውርድ፣ ኩነታትና ዝልውጥ ግበረልና። ኣሜን። ከምቲ ደብዳቤ ባህራን ዝለወጥካ መልኣካ ቅዱስ ሚካኤል ልኢካ፣ ንዓና ድማ መልኣካ ቅዱስ ሚካኤል ልኢካ ኩሉ ነገርና ለውጠልና። ኣሜን። ኩሉ ነገርና ጸብቐልና። ኣሜን። ኩሉ ነገርና ድማ ኣቕንዓልና። ኣሜን። ንዓለም ሰላም፣ ነዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና ሰላም ሃበና። ኣሜን። ሕሙማን ፈውሰልና፣ ሕዙናን ኣጸናንዓልና፣ ጥሙያት ንስዓልና፣ ዕሩቓት ክደነልና፣ ተኣስሩ ብነፍሲ ብስጋ ኣፍትሓልና፣ ኣሜን። ኣብ መገሻ ዘለዉ ደሓን ምለሰልና፣ ኣብ ወፍሪ ዘለዉ ደሓን የእትወልና። ወሊድና እነዕብዮም ዘለና ኩሎም ባሪካ ቀዲስካ ናትካ ገርካ ኣዕብየና። በቲ ኩሉ ዝሃብካና ንኽሎ ክንገብር ድማ ኣምላኽና ሓይሊ ሃበና። ሰላም ኣውዒልካና ኢኻ ነመስግነካ፣ ሰላም ድማ ኣሕድረና። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማይታትን ጸሎት ኣይትፈለየና፣ ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት መግብና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ድገለና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ኅቡራን ጻድቅ ወሕፃናት በበስምክሙ ኩኑ ፍቱሓን ወንጹሓነ ይረስየነ እስከ ኵሉ ሰማያት። እግዚኦ መሐረነ ክርስቶስ ንበል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ከምኡውን በእንተ እግዝእትነ ማርያም መሐረነ ክርስቶስ ንበል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኹምን ኣብ ልዕሊ ብዘለናዮ ቦታን ዕጽፍን ድርብን ኮይኑ ይውረድ። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን።